ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ንቕትለት መራሒ ሓማስ እስማዒል ሃንያ ምኹናና፣ ኢራን ንመርገጺ ኤርትራ ኣብ ጉዳይ ፍልስጤም ምድናቓ፣ መንገዲ ኣየር ኢትዮጵያ ኣብ ኤርትራ ብዶላርን ናቕፋን ዘይተኸፍለ ገንዘብ ከም ዘለዎ ምግላጹ፣ ኣብ መቐለ ሓደሽቲ ካሜራታት ናይ ጸጥታ ይትከላ ምህላወን ምሕባሩ፣ ኢራን ንቕትለት እስማዒል ሃንያ ብዝምልከት ናብ እስራኤል የሕሊፋቶ ዘላ ምፍርራሕን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። መንገዲ ኣየር ኢትዮጵያ ካብን ናብን ኣብ ዝካየድ ኣህጉራዊ መገሻታት መሸጣ ትኬት ብዶላር ጥራይ ክኸውን ይሰርሕ ከም ዘሎ ተገሊጹ። እዚ ውሳነ እዚ ወላ እውን ነቶም ካብ ኢትዮጵያ ዝብገሱ ወጻእተኛታት ዘጠቓለለ እዩ ተባሂሉ። መንገዲ ኣየር ኢትዮጵያ ኣቐዲሙ ገያሾ ብባጤራ ናይተን ዝብገሱለን ሃገራት ክገዝኡ ይፈቅድ ምንባሩ ይፍለጥ። እቲ መንገዲ ኣየር ካብ 8 ሓምለ ኣትሒዙ ነቲ መስርሕ ኣብ ምትግባር ከም ዘሎ እዩ ተመልኪቱ ዘሎ። መንገዲ ኣየር ኢትዮጵያ ኤርትራ ኣብ እትርከበን ዝተፈላለያ ሃገራት ብባጤራ ናይተን ሃገራት ዝተሸጠ ትኬት ናብ ካዝንኡ ከእትዎ ዝግብኦ 115 ሚልዮን ዶላር ክሳብ እዚ እዋን እዚ ክረኽቦ ከም ዘይከኣለ እዩ ዝሕብር። እዚ ከምዚ ኢሉ እንከሎ ድማ ኤርትራ ንመንገዲ ኣየር ኢትዮጵያ ካብ 30 መስከረም ደው ክብል ዘቕረበቶ ምኽንያታት ጸለመ እዩ ክብል መልሲ ከም ዝተዋህበሉ ንኣካየዲ ስራሕ እቲ ትካል መስፍን ጣሰው ብምጥቃስ ማዕከናት ዜና ሓቢረን። እቲ መንገዲ ኣየር ብተወሳኺ ኣብ ኤርትራ ዘለዎ ዘይተኸፍለ ናይ ዶላርን ናቕፋን ገንዘብ ከም ዘለዎ ዝሓበረ እቲ ኣካየዲ ስራሕ፣ ብዛዕባ እቲ ኣብ ኤርትራ ዘለዎም ዘይተኸፍለ ዶላርን ናቕፋን ኣመልኪቱ ኣብ ዝሃቦ መግለጺ፣ እቲ ናይ ዶላር ነምጽኦ ኣለና፣ እቲ ብናቕፋ ዘሎ ግና ንዓመታት ዝጸንሕን ብቐሊሉ ዘይመጽእን ስለ ዝኾነ፣ ብመሰረት ስምምዕ ክልቲአን ሃገራት ጥራይ ክፍጸም ዝኽእል እዩ ብምባል፣ መንገዲ ኣየር ኢትዮጵያ ኣብ ኤርትራ ገና ዘይተኸፍለ ናይ ዶላርን ናቕፋን ገንዘብ ከም ዘለዎ ዕላዊ ዝገበረ። ኣብ ስነ ስርዓት ቃለ ማሕላ ሓድሽ ፕሬዚደንት ሃገረ ኢራን መስዑድ ፔስጂያን ንምስታፍ ናብ ሃገረ ኢራን ምብጻሕ ዘካይድ ዘሎ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ምስቲ ፕሬዚደንት ተራኺቡ ዘተ ከም ዘካየደ ተገሊጹ። ኣብቲ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ምስ ሓድሽ ፕሬዚደንት ኢራን መስዑድ ፔዘሽኪያን ዝተራኸበሉ እዋን፣ እቲ ሓድሽ ናይ ኢራን ፕሬዚደንት ኣብ መንጎ ሃገሩን ኤርትራን ዘሎ ፖለቲካዊ ርክባት ኣብ ብሉጽ ደረጃ ከም ዘሎን ፖለቲካዊ መርገጺታት ክልቲአን ሃገራት ክቡር ምዃኑን ብምግላጽ፣ ኢራን ዓቕማን ጸጋታታን ምስታ ኣፍሪቃዊት ሃገር ንምክፋል ድልውቲ ምዃና ገሊጹ። እዚ ሓድሽ ፕሬዚደንት ሃገረ ኢራን ምስ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ብረቡዕ እዩ ብኣካል ተራኺቡ ዘተ ገይሩ ዘሎ። ኣብቲ ዘተ እዚ ናይ ኢራን ሓድሽ ፕሬዚደንት እስራኤል ኣብ ልዕሊ ቃዛ ኲናት ኣብ እተካይደሉ ዘላ እዋን ኤርትራ ንውጹዕ ህዝቢ ፍልስጤም ኣብ ምድጋፍ ዘለዋ መርገጺ ኢራን ከም እተድንቓ ክገልጽ እንከሎ፣ ሃገሩ ኢራን ቁጠባዊ ዓቕማ ምስ ኤርትራ ንምክፋልን ተመኩሮኣ ናብታ ኣፍሪቃዊት ሃገር ንምስግጋርን ድልውቲ ምዃና እውን ሓቢሩ። ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ብወገኑ ንሓድሽ ፕሬዚደንት ኢራን መስዑድ ፔዘሽኪያን ሓድሽ ፕሬዚደንት ኢራን ኮይኑ ምምራጹ እንኳዕ ሓጎሰካ ድሕሪ ምባል፣ ንሱ ኣብ ኢራን እንከሎ ኣብ ርእሰ ከተማ ኢራን ጤህራን ኣብ ልዕሊ ፖለቲካዊ መራሒ ሓማስ እስማዒል ሃንያ ዝተፈጸመ ቅትለት ሃገሩ ኤርትራ ከም እትኹንኖ እዩ ገሊጹ። ብሰሉስ ኣብ ዝተኻየደ ስነ ስርዓት ቃለ ማሕላ ሓድሽ ፕሬዚደንት ኢራን መስዑድ ፔዘሽኪያን ዝተሳተፈ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ፣ ኤርትራ ምስ እስላማዊት ሪፓብሊክ ኢራን ዘለዋ ዝምድና ንምስፋሕ ድሌት ከም ዘለዋ እውን ገሊጹ ኣሎ። ግዝያዊ ምምሕዳር ክልል ትግራይ ነቲ ኣብቲ ክልል ዝረአ ዘሎ ገበናት ንምክልኻል ኣብ ጎደናታት ከተማ መቐለ ናይ ጸጥታ ካሜራታት ክተክል ጀሚሩ ምህላዉ ተገሊጹ። ግዝያዊ ምምሕዳር ክልል ትግራይ ነቲ ኣብቲ ክልል ብፍላይ ድማ ኣብ ርእሰ ከተማ እቲ ክልል መቐለ እናወሰኸ ክኸይድ ዝጸንሐ ገበናት ንምምካት ስጉምቲ ክወስድ ጀሚሩ ምህላዉ ገሊጹ ዝነበረ ኮይኑ፣ ሕጂ ድማ ናይ ጸጥታ ካሜራታት ኣብ ርእሰ ከተማ እቲ ክልል መቐለ ክተክል እዩ ጀሚሩ ዘሎ። ኣብ ክልል ትግራይ እናተጋደደ ዝኸይድ ዘሎ ስክፍታታት ጸጥታ ንምፍታሕ ኣብ ዝግበር ዘሎ ጻዕሪ፣ ግዝያዊ ምምሕዳር ክልል ትግራይ እተን ዝተኽለን ዘሎ ካሜራታት ንኸምዚ ዓይነት ስራሕ ተባሂለን ዝተሰርሓ ደረጃአን ዝሓለዋ ዓይነት ከም ዝኾና እውን ተገሊጹ ኣሎ። ነተን ኣብ ከተማ መቐለ ክትከላ ጀሚረን ዘለዋ ካሜራታት ብዝምልከት ማዕከናት ዜና እቲ ክልል ዘርጊሐንኦ ኣብ ዘለዋ ጸብጻብ፣ ብረቡዕ ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ምስ ካልኦት ሰበ ስልጣን እቲ ክልልን እታ ከተማን ብምዃን ናብተን ሓደሽቲ ዝትከላ ዘለዋ ስርዓተ ምክትታል ምብጻሕ ብምክያድ ብዛዕባ እተን ዝትከላ ዘለዋ ካሜራታት መብርሂ ከም ዝተዋህቦ ተገሊጹ እዩ ዘሎ። እዘን ሕጂ ኣብ ትግራይ ዝትከላ ዘለዋ ናይ ጸጥታ ካሜራታት ኣብ ዝተፈላለየ ከባቢታት ናይታ ከተማ ነፍሲ ወከፍ ካብ 200 ሜትሮ ክሳብ 1 ኪሎ ሜትር ብዝሽፍናሉ መልክዕ ይትከላ ምህላወንን ሰበ ስልጣን እቲ ክልል ድማ እዘን ምዕቡላት ካሜራታት ኣብ ምቅላስ ገበንን ምርግጋጽ ድሕነት ህዝብን ወሳኒ ስጉምቲ ምዃኖም ከም ዝኣምኑ እውን ተገሊጹ። ኣብ ጾታ መሰረት ዝገበረ ዓመጽ፣ ቅትለት፣ ጭውያታትን ካልእ ዓይነት ገበናትን ኣብቲ ክልል ኣብዚ ቀረባ እዋን እንዳዛየደ ብምምጽኡ፣ ሰበ ስልጣን ግዝያዊ ምምሕዳር ክልል ትግራይ ነዚ መፍትሒ ንምንዳይ ጻዕርታት ክገብሩ እዮም ጸኒሖም። ኣብ ርእሲ እቲ ኣብ ዝሓለፈ ቀረባ እዋን ብምክትል ፕሬዚደንት እቲ ክልል ጀነራል ታደሰ ወረደ ተገሊጹ ዝነበረ ዝተጀመረ ገበናት ናይ ምቅላስ ስርሒታት ሕጂ ካሜራታት ብምትካል ገበናት ንምክልኻልን ፈጸምቲ ገበናት ድማ ብቕልጡፍ ኣብ ትሕቲ ቀይዲ ንምእታውን መደባት ተታሒዙ ይስርሓሉ ምህላው ተገሊጹ ኣሎ። ኢራን ኣብ ልዕሊ ነታ ብረቡዕ ንመራሒ ሓማስ ንምቕታል ተሓታቲት እያ ዝበለታ እስራኤል ተሪር መቕጻዕቲ ከም እትወስድ ፈኪራ። እስራኤል ብዛዕባ እቲ ትማሊ ኣብ ርእሰ ከተማ ኢራን ጤህራን ዝተቐትለ እስማዒል ሃኒያ ብቐጥታ ርእይቶ ኣይሃበትን። ይኹን እምበር ቀዳማይ ሚኒስትር እስራኤል ቤንያሚን ናታንያሁ ሃገሩ ኣብ ዝሓለፈ መዓልታት ጸላእታ ክትቀጽዕ ምዃና ገሊጹ ነይሩ እዩ። እዚ ድማ ካብቲ ኣብ ጤህራን ዝተፈጸመ መጥቃዕቲ ሰዓታት ኣቐዲሙ ኣብ ሊባኖስ ዝተቐትለ ሓደ ላዕለዋይ ኣዛዚ ሕዝቦላህ ዘጠቓለለ እዩ። ኣብ ማእከላይ ምብራቕ ልዑል ግጭት ከይፍጠር ዘሎ ስግኣት እናወሰኸ ኣብ ዝኸደሉ ዘሎ እዋን ንእስራኤላውያን በዳሂ መዓልታት ይጽበዮም ኣሎ ክብል ድማ ኣጠንቂቑ ኣሎ። ካብቲ ኣብ በይሩት ዝተፈጸመ መጥቃዕቲ ጀሚሩ ካብ ኩሉ ኣንፈት ስግኣታት ኣሎ ክብል ኣብ ቴሌቭዥን ኣብ ዝሃቦ መደረ ናታንያሁ ገሊጹ። ንዝኾነ ይኹን ተርእዮ ድልዋት ኢና፣ ኣንጻር ዝኾነ ስግኣት ድማ ብሓባር ቆራጽነትና ክነርኢ ኢና ክብል እዩ ተዛሪቡ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ኣብቲ ዞባ ሓደገኛ ምብራኽ ተጻብኦታት ይረአ ከም ዘሎ ኣጠንቂቑ ኣሎ። ባይቶ ጸጥታ ውድብ ሕቡራት ሃገራት ብዛዕባ እቲ ኩነታት ንምዝታይ ብረቡዕ ምሸት ክእከብ እዩ ነይርዎ። ዕጡቕ ክንፊ ሓማስ ሞት ናይቲ ብሰፊሑ ከም ሓፈሻዊ መራሒ ናይቲ ጉጅለ ዝረአ ዝነበረ እስማዒል ሃኒያ ነቲ ውግእ ናብ ሓድሽ ደረጃ ክወስዶ እዩ፣ ከምኡ እውን ዓቢ ሳዕቤን ክህልዎ እዩ ዝብል መልእኽቲ የሕሊፉ ኣሎ። ኣብ ቃዛ ብዛዕባ ምቁራጽ ተኹሲ ኣብ ዝተኻየደ ዝርርብ ዓብዪ ተራ ዝተጻወተ እስማዒል ሃኒያ ኣብ ጤህራን ኣብ ዝተኻየደ ጽምብል ቃለ ማሕላ ፕሬዚደንት ኢራን መስዑድ ፔዘሽኪያን ድሕሪ ምክፋሉ እዩ ኣብ ውሽጢ ሰዓታት ዝተቐትለ። ሓደ ላዕለዋይ በዓል ስልጣን ሓማስ ንማዕከን ዜና ቢቢሲ ኣብ ዝሃቦ ሓበሬታ ቅትለት እስማዒል ሃኒያ ቅድሚ ሕጂ ናብ ኢራን ኣብ ዝገብሮ ዝነበረ ዑደት ኣብ ዝሓደረሉ ህንጻ ከም ዝተፈጸመ እዩ ሓቢሩ። ሰለስተ መራሕቲ ሓማስን ብርክት ዝበሉ ሓለውትን ኣብ ሓደ ህንጻ ምስኡ ከም ዝነበሩ እውን ተጠቒሱ ኣሎ። ላዕለዋይ በዓል ስልጣን ሓማስ ኸሊል ኣልሓያ ኣብ ዝሃቦ ጋዜጣዊ መግለጺ ምስኡ ዝነበሩ መሰኻኽር ብምጥቃስ ሓደ ሚሳይል ንሃኒያ ብቐጥታ ከም ዝሃረሞ ገሊጹ። ቅድሚ እቲ ንሃኒያ ዕላማ ዝገበረ መጥቃዕቲ እስራኤል ኣብ ባይሩት ንላዕለዋይ ወተሃደራዊ ኣዛዚ ሕዝብላህ ፉኣድ ሸኩር ከም ዝቐተለቶ ገሊጻ ነይራ እያ። ምስ ሞት እስማዒል ሃኒያ ብዝተሓዝ ብርክት ዝበላ ሃገራት ዝተፈላለየ መግለጺታት ኣብ ምሃብ ዝርከባ ኮይነን ሶማል ንቕትለት ናይቲ መራሒ ሓማስ ዝነበረ እስማዒል ሃኒያ ከም እትኹነን ብምግላጽ ሕጂ እውን ኣብ ጎኒ ፍልስጤማውያን ጠጠው ኢላ ምህላዋ ዕላዊ ገይራ። ሚኒስትሪ ወጻኢ ጉዳያት ሃገረ ሶማል ኣውጺኡ ኣብ ዘሎ መግለጺ ንቕትለት መራሒ ሓማስ እስማዒል ሃኒያ ዓለም ለኻዊ ሕግታትን ሕግታት ሰብኣውነትን ዝጠሓሰ ተግባር እዩ ብምባል ሙሉእ ብምሉእ ከም እትኹንኖ ኣፍሊጣ ኣላ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።